ልዑል ሰላምታና ተቐበሉ። ኣብ ርሑቕን ቀረባን ብምዃን መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፋርሱን ፈረቓን ኮይኑ ንሎሚ ቀዳም 8 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ መወሸቢ ማእከላት ኣዲባራን ገርገፍን ብዝተገብረ መርመራታት ሰለስተ ዜጋታት ኮሮና ቫይረስ ተረኺብዎም። ህዝቢ ዞባ ሰሜናዊ ቀይሕ ባሕሪ መደባት ልምዓት ብኣድማዕነት ንምትግባር ዘለዎ ድልውነት ኣረጋጊጹ። ኣብ ዞባ ጋሽ ባርካ ብርቱዕ ዝናብ ዘስዓቦ ሓደጋታት ኣብ ንብረትን ጥሪትን ጉድኣት ኣውሪዱ። ኣብ ቡርኪና ፋሶ ብዝተኻየደ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። ሩስያ፣ ቻይናን ኢራንን ፕረዚደንታዊ ምርጫ ንምጽላው ጻዕርታት የካይዳ ከም ዘለዋ ኣሜሪካ ከሲሳ። ኣሜሪካ ንደሴት ታይዋን እትገብሮ መሸጣ ኣጽዋር ክተቋርጾ ቻይና ደጊማ ጸዊዓ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከላት ኣዲባራን ገርገፍን ዞባ ጋሽ ባርካ ተዓቒቦም ንዝጸንሑ ትማሊ 7 ነሓሰ ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ተለኺፎም ጸኒሖም። እዞም ተለኺፎም ዝጸንሑ ዜጋታት ክልተ ኣብ መወሸቢ ማእከል ኣዲባራ፣ ሓደ ድማ ኣብ መወሸቢ ማእከል ገርገፍ ክኾኑ እንከለዉ፣ ብምሉኦም ኣብ ዝሓለፈ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ 20 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 285 በጺሑ ኣሎ። 245 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 40 ድማ ኣብ ሆስፒታላት ተዓቒቦም ይርከቡ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 12,375 በጺሑ ኣሎ። ሚኒስትሪ ጥዕና፣ 7 ነሓሰ 2020። ነበርቲ ዞባ ሰሜናዊ ቀይሕ ባሕሪ በብከባቢኡ ዝሰላሰል ዘሎ ዲጋታት፣ ራህያታት፣ ትካላት ማሕበራዊ ኣገልግሎት፣ ጽርግያታትን ካልእ ልምዓታዊ መደባትን ንምቅልጣፍን ንምዕዋትን ተሳትፎኦም ከም ዘዕዝዙ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በብእዋኑ ክትግበር ብዝጸንሐ መደባት ልምዓት ዝነበሮም ጸገማት ከከም ቀዳምነቱ ብምፍትሑ መነባብሮኦም ርግኣት ከም ዝረኸበ ብምጥቃስ፣ ኣብዚ እዋን እዚ ዝትግበር ዘሎ መደባት ልምዓት ብሓፈሻ፣ ትሕተ ቅርጺ ሕርሻን ምኽዛን ማይን ድማ ብኣውርኡ ኣብ ህይወቶም መሰረታዊ ለውጢ ዘምጸአ ስለ ዝኾነ፣ ዓቕምታቶም ኣወሃሂዶም ከም ዝድግፍዎ ኣረጋጊጾም። ሎሚ ዓመት፣ ሕልፊ ዝሓለፈ ዓመታት፣ ሓደስቲ ኣብያተ ትምህርቲ ክህነጻን ኣሸጋሪ ኮይኑ ዝጸንሐ መስመራት ጽርግያ ክጽገንን ምርኣዮም ከም ዘሐጎሶም ዝገለጹ እቶም ወሃብቲ ርእይቶ፣ ቀንዲ ቀለስቲ ናይቲ ልምዓታዊ መደባት መንእሰያት ምዃኖም፣ መርኣያን ኣድማዕነትን ናይቲ ኣብ ትምህርቲ ዝተገብረ ገዚፍ ወፍሪ ምዃኑ ሓቢሮም። ኣብ ዞባ ጋሽ ባርካ ካብ መወዳእታ ሰሙን ወርሒ ሓምለ ንተኸታተልቲ መዓልታት ብዘይ ምቁራጽ ዝወቅዕ ዘሎ ዝናብን ንሱ ዘስዕቦ ብርቱዕ ወሓይዝን ዕልቕልቕን ኣብ መንበሪ ኣባይቲ፣ ጥሪት፣ ሕርሻን ትሕተ ቅርጽን ከቢድ ጉድኣት የውርድ ከም ዘሎ ወከልቲ ኤሪና ሓቢሮም። ኣብ ተሰነይ ብ3ን 4ን ነሓሰ ዝወቕዐ ልዕሊ 210 ሚሊ ሜተር ዝናብ ብዘኸተሎ ውሕጅን ዕልቕልቕን 250 መንበሪ ኣባይቲ ክፈርስ እንከሎ፣ 53 ጤለ በጊዕን ሓንቲ መኪናን ብውሕጅ ከም እተወስዳ፣ መስመራት ማይታ ከተማ ድማ ጉድኣት ከም ዝወረዶ ክፍለጥ ተኻኢሉ ኣሎ። ብተመሳሳሊ፣ ኣብ ሓውሲ ከተማ ተኾምቢያ ንኡስ ዞባ ላዕላይ ጋሽ 75 ሄክታር መስኖኣዊ ሕርሻ ብውሕጅ ከም እተደምሰሰ፣ 40 ሞተረታት ማይ ከም እተደፍነ፣ ከምኡውን ኣብ ዓበይቲ ኣግራብን ሕርሻዊ ትሕተ ቅርጽን ዕንወት ከም ዝወረደ ኣልማዕቲ ጀራዲንን ሞያውያን ሕርሻን ሓቢሮም። እዚ ከምዚ ኢሉ እንከሎ፣ ብ2ን 3ን ነሓሰ ኣብ ንኡስ ዞባ ባረንቱ ዝወቕዐ ሓያል ዝናብ ኣብ ምምሕዳር ከባቢ ሶሶና 46 ኣጣል፣ 38 ኣእዱግን 16 ከብትን ብውሕጅ ክውሰዱ እንከለዉ፣ ኣብ ኣሾሽን ኡጋናን 27 ኣጋዱ ከም ዝፈረሰ፣ ኣብ ምምሕዳር ከባቢ ፍትሒ ድማ 82 ኣጣል ብውሕጅ ከም እተወስዳን ኣብ ጀርዲንን መስመራት ማይን ዕንወት ከም ዝወረደን ደንጉዩ ዝበጽሓና ሓበሬታ ኣመልኪቱ። ኣብ ከተማ ቁርደት እውን መስመራት ማይን ዒላታትን ከም እተበላሸወ ተሓቢሩ። ኣብ ንኡስ ዞባ ጎልጅ ምስ ምእታው ክራማት ክኽሰት ዝኽእል ተርእዮ ሕማም ዓሶ ንምግታእ ኣብ ምክልኻልን ምብራኽ ንቕሓትን ዘተኮረ ንጥፈታት ይሰላሰል ኣሎ። ሓላፊ ከባብያዊ ጥዕና ኣቶ ሚካኤል ገብረሂወት ኣብ ዝሃቦ ሓበሬታ፣ ንኡስ ዞባ ጎልጅ ካብቶም ዓሰውቲ ከባቢታት ጋሽ ባርካ ብምዃኑ፣ ሕብረተሰብ ዓመት ሙሉእ ናሙስያ ክጥቀም፣ ንጽህና ከባቢኡ ብግቡእ ክሕሉ፣ ጣንጡ ዝራብሓሉ ቦታታት ከወግድ፣ ምልክታት ሕማም ዓሶ ዝተራእዮ ሰብ ድማ ብቕልጡፍ ናብ ትካላት ጥዕና ክኸይድ ቀጻሊ ኣስተምህሮታት ከም ዝወሃብ ገሊጹ። ሎሚ ዓመት ክራማት ልዑል መጠንን ዝርግሐን ዝርግሐን ዘለዎ ዝናብ ይወቅዕ ስለ ዘሎ፣ ከም ኣካል ናይቲ ነቲ ሕማም ንምክልኻል ዝካየድ ጻዕሪ፣ ኣብ 10 ምምሕዳራት ከባቢ ጸረ ጣንጡ መድሃኒት ከም እተነጽገን ናይ ጽሬት ንጥፈታት ከም እተተግበረን ኣብሪሆም። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ጊላይ ሞሳዝግ ብወገኑ፣ ሕማም ዓሶ ቅድሚ ምኽሳቱ እንተዘይተኸላኺልካዮን ግቡእ ክትትል እንተዘይጌርካሉን ቀታሊ ስለ ዝኾነ፣ ብኣጋ ንምግትኡ ልዑል ኣድህቦ ተዋሂብዎ ከም ዝስርሓሉ ሓቢሮም። ኣብ ንኡስ ዞባ ደቀምሓረ ሓውሲ ከተማ ጋድየን ኣልማዕቲ ጀራዲን ዓላ ዝለገስዎ 20 ኩንታል እኽሊ ንጽጉማት ስድራ ቤታት ተዓዲሎም። ኣብ ምምሕዳር ከባቢ ማይ ወርቂ ድማ ስሞም ክጥቀስ ዘይደለዩ ሓሙሽተ ገበርቲ ሰናይ ን30 ጽጉማት ወገናት ናይ መግቢ ደገፍ ገይሮም። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ ማይ ወርቅን መጻሉን ማይ ዕዳጋን ኣባይቲ ዝውንኑ ዜጋታት ንተኻረይቲ ሕድገት ክፍሊት ክራይ ገይሮም። ማዕከን መኸተ ኮቪድ-19 ንምስሳን ኣብዚ ቅንያት እዚ ኣስታት 400,000 ናቕፋ ከም እተወፈየ ሚኒስትሪ ጥዕና ሓቢሮም። ንዝተዋሃደ ጸብጻብ ሻም ተወልደ ከቕርቦ እዩ። በዚ መሰረት፣ ሰራሕተኛታት ኤርትሪያን ናስ ኤር ጆይንት ቬንቸር ናይ ሓደ ወርሒ ደሞዞም 239,900 ናቕፋ፣ ገዳም ደብረ ሲና 50,000 ናቕፋ፣ ሰራሕተኛታት ኤሪትሪያን ኤርላይንስ 24,976 ናቕፋ፣ ሰብ ዱካን ከተማ ኸረን ከባቢ ባዶ ሓደ 14,531 ናቕፋ፣ ሰብ ዱካን ሃለኽቲ ነገራት ከተማ ኸረን ከባቢ ባዶ ክልተ 13,832 ናቕፋ፣ ሰብ ዱካን ከባቢ ባዶ ኣርባዕተ ከተማ ከረን 13,432 ናቕፋ፣ ሰብ ዱካን ሃለኽቲ ነገራት ከተማ ከረን ከባቢ ባዶ ሓሙሽተ 11,484 ናቕፋ፣ ሰብ ዱካን ሃለኽቲ ነገራት ከተማ ከረን ከባቢ ባዶ ሰለስተ 9,486 ናቕፋ፣ ከምኡውን ሰብ ዱካን ሃለኽቲ ነገራት ከተማ ከረን ከባቢ ባዶ ሽዱሽተ 1,186 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብተመሳሳሊ፣ መዋእለ ህጻናት ቅድስቲ ሉችያ 6,538 ናቕፋ፣ መዋእለ ህጻናት ደናግል ካፑቺኒ 3,283 ናቕፋ፣ ህዝቢ ዓዲ ወግሪ 5,500 ናቕፋ፣ ስምረት ጋራጅን ስፔር ፓርትስን 5,000 ናቕፋ፣ ምምሕዳር ከባቢ ብሁኑና ንኡስ ዞባ ዓረዛ 2,479 ናቕፋ፣ ሓድሽ ዕዳጋ ኣዴታት ከባቢ ስታድዮም 3,020 ናቕፋ፣ ማሕበር ቅዱስ ሚካኤል ወቐርቲ ተቐማጦ ኣስመራ 3,000 ናቕፋ፣ ማሕበር ምትሕጋዝ ኣቡነ ገብረ መንፈስ ቅዱስ ደቂ ገብሩ ተቐማጦ ከተማ ከረን 2,000 ናቕፋ፣ ማሕበር ምትሕጋዝ ሰላም ማለት ስፔስ 2001 ኣስመራ ድማ 2,000 ናቕፋ ወፍዮም። ብዘይካዚ ማሕበር ምትሕጋዝ ሰላም ደቀምሓረ ድምበዛን 2,000 ናቕፋ፣ ማሕበር ማርያም ኣድግና ንኡስ ዞባ ደቀምሓረ 2,000 ናቕፋ፣ ማሕበር ምትሕጋዝ ቅዱስ ሚካኤል ባረንቱ 1,477 ናቕፋ፣ ከምኡ እውን ማሕበር ምትሕጋዝ መድሃኔ ዓለም ደቂ ቦኽሪ ተቐማጦ ኣስመራ፣ ድኳን ሃለኽቲ ነገራት ሳልሕ ዓብዱልቃድር፣ ትካል መሸጥን መጸገንን መጎጎ ኤሌክትሪክ ማርታ፣ ማሕበር ቅዱስ ሚካኤል ማይ ሓርማዝ፣ ማሕበር ምትሕጋዝ ቅዱስ ገብርኤል ኣኽርያ፣ ድኳን ጣባ፣ ቡቲክ ጽገ ብርሃነ፣ ድኳን መሸጣ ኮንጎ መሓመድ ዓብዱልቃድር፣ ድኳን ኣቡበከር ዓብዱልቃድር፣ ወናኒ ፍዮሪ ሱፐርማርኬት፣ ትካል ጽርበት ሓጺንን ዕንጸይትን ኪዳነ ፍስሃየ ድማ ነፍሲ ወከፎም 1,000 ናቕፋ ኣበርኪቶም። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክሳብ ዝምለሰኩም ምክትታልኩም ክትቅጽሉ ደጊመ ብኽብሪ ዕድም። ትማሊ 7 ነሓሰ ኣብ ምብራቓዊ ሸነኽ ቡርኪና ፋሶ ብዝተኻየደ መጥቃዕቲ ብውሕዱ 20 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ዕሙር ዕዳጋ ጥሪት ተኹሲ ብምኽፋት ዝተፈጸመ መጥቃዕቲ ቁጽሮም ዘይተነጸረ ሓያሎ ሰባት ከም ዝቖሰሉ ዝሓበሩ ሰብ መዚ ጸጥታ ቡርኪና ፋሶ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ዝሓለፈ ወርሒ ጉንበት ኣብ ምብራቓዊ ሸነኽ ቡርኪና ፋሶ ብዝተኻየደ ተመሳሳሊ መጥቃዕቲ 25 ሰባት ከም ዝሞቱ ዝሕብሩ ጸብጻባት፣ ተመሳሳሊ ሽበራዊ መጥቃዕትታት ካብ 2017 ኣሐይሎሞ ከም ዘለዉ ይገልጹ። ብሰንኩ ድማ ልዕሊ ፍርቂ ሚልዮን ሰባት ኣደዳ ስደትን ምምዝባልን ከም ዝኾኑ ጸብጻባት ሕቡራት ሃገራት የነጽር። ካብቲ ዞባ ከይወጻእና መንነቶም ዘይተፈልጠ ዕጡቓት ብ6 ነሓሰ ኣብ ሰሜናዊ ናይጀርያ ብዘካየድዎ መጥቃዕቲ ብውሕዱ 21 ሰባት ከም እተቐትሉ ማዕከናት ዜና ኣጋዊሐን። እቲ ኣብ ኣውራጃ ካዱና ዝተፈጸመ መጥቃዕቲ ቀቢላዊ ክኸውን ከም ዝኽእል ዝእምቱ ናይ ቀረባ ተዓዘብቲ ብሰንኩ ብርክት ዝበሉ ሰባት ከም ዝቖሰሉ ሓቢሮም። ኣብ ዝሓለፈ ወርሒ ሓምለ ኣብ ሰሜናዊ ሸነኽ ናይጀርያ ብዝተወልዐ ቀቢላዊ ግጭት ልዕሊ 30 ሰባት ከም እተቐትሉ ጸብጻባት የነጽሩ። ኣብ ምዕራብ ኣፍሪቃዊት ሃገር ናይጀርያ ዝካየድ ተደጋጋሚ ቀቢላዊ ግጭት ንጸጥታዊ ቅልውላው እታ ሃገር መሊሱ የኽርሮ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት የረድኡ። መንግስቲ ናይጀርያ ኣብቲ ከባቢ ተኸሲቱ ዘሎ ጸጥታዊ ወጥሪ ንምህዳእ ኣሽሓት ኣባላት ሰራዊት ኣዋፊሩ እኳ እንተሎ፣ እቲ ኩነታት ክመሓየሽ ከም ዘይከኣለ ይሕበር። ሩስያ፣ ቻይናን ኢራንን ነቲ ዝመጽእ ወርሒ ሕዳር ክካየድ ተወጢኑ ዘሎ ፕረዚደንታዊ ምርጫ ሃገሩ ንምጽላው ጻዕርታት የካይዳ ከም ዘለዋ ላዕለዋይ በዓል መዚ ጸረ ስለያዊ ንጥፈታት ኣሜሪካ ኣጠንቂቖም። ዳይረክተር ማእከል ጸረ ስለያዊ ንጥፈታትን ጸጥታን ኣሜሪካ ዊልያም ኢቫኒና ብ7 ነሓሰ ኣብ ዝሃቦ ጋዜጣዊ መግለጺ፣ ሰለስቲአን ሃገራት ማሕበራዊ መራኸቢታት ተጠቒመን ኣድመጽቲ ንምጽላው ዝዓለመ ዘመተ የካይዳ ከም ዘለዋ ሓቢሩ። እተን ሃገራት መስርሕ ፕረዚደንታዊ ምርጫ ብምጽላውን ሓበሬታ ውጽኢት ምርጫ ብምስራቕን ነቲ ምርጫ ንምጉንዳብ ዝዓለመ ንጥፈታት ከካይዳ ከም ዝኽእላ እዩ እቲ ላዕለዋይ በዓል መዚ ጸጥታ ኣሜሪካ ኣሚቱ ዘሎ። ሩስያ፣ ቻይናን ኢራንን ዛጊት ብዛዕባ እዚ ክሲ እዚ ዝሃብኦ ወግዓዊ መግለጺ የለን። ለበዳ ኮሮና ቫይረስ ብዝፈጠሮ ስግኣት ናይ ሎሚ ዓመት ፕረዚደንታዊ ምርጫ ኣሜሪካ ብመንገዲ ፖስታ ክካየድ ዝወጸ ውጥን ፕረዚደንት ኣሜሪካ ዶናልድ ትራምፕ ኣትሪሩ ክቃወሞ ምጽንሑ ይፍለጥ። ፕረዚደንት ትራምፕ ብመንገዲ ፖስታ ዝካየድ ምርጫ ንምትእትታው ተጻረርቲ ሓይልታት ዝተቓልዐ እዩ ብምባል እዩ ነቲ መስርሕ ኣትሪሩ ክቃወሞ ጸኒሑ። ኣሃዱታት ጸጥታን ስለያዊ ንጥፈታትን ኣሜሪካ ኣብቲ ኣብ 2016 ዝተኻየደ ፕረዚደንታዊ ምርጫ ሩስያ ምትእትታው ከም ዘካየደት እኳ እንተኸሰሱ፣ መንግስቲ ሩስያ ግን ከም ዝነጸጎ ይዝከር። ኣሜሪካ ንደሴት ታይዋን እትገብሮ መሸጣ ኣጽዋር ክተቋርጾ ቻይና ደጊማ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ ኣሜሪካ ነታ ደሴት ዝተራቐቓ ናይ ስለያ ሰብ ኣልቦ ነፈርቲ ክትሸጠላ ምዃና ድሕሪ ምቅልሑ እዩ። እቲ ውጥን ንዲፕሎማስያዊ ዝምድና ክልቲአን ሃገራት መሊሱ ዘሻሕክር ምዃኑ እዩ ሚኒስትሪ ጉዳያት ወጻኢ ቻይና ትማሊ 7 ነሓሰ ኣብ ዘውጽኦ መግለጺ ሓቢሩ። መንግስቲ ቻይና ነቲ ኣሜሪካ ናብ ደሴት ታይዋን ላዕለዋይ ልኡኽ ንምስዳድ ኣውጺኣቶ ዘላ መደብ ብትሪ ከም እተቓወመቶ ኣይርሳዕን። ኣሜሪካ ኣቐዲማ ምስ ደሴት ታይዋን ናይ ቢልዮናት ዶላር ስምምዕ መሸጣ ኣጽዋር ከም ዝኸተመት ዝፍለጥ ኮይኑ፣ እቲ ውዕል ካብ ቻይና ተቓውሞ ከም ዝገጠሞ ጸብጻባት የረድኡ። ኣሜሪካ ነቲ ሓንቲ ቻይና ዝብል ፖሊሲ ከተኽብር መንግስቲ ቻይና ብተደጋጋሚ ክጽውዕ ምጽንሑ ይዝከር። ፕረዚደንት ዶናልድ ትራምፕ ኣብ ልዕሊ እታው ኣሉሚንየም ካናዳ ዳግማይ ቀረጽ ክውስን ምዃኑ ኣፍሊጡ። እታው ኣሉሚንየም ካናዳ ንኢንዱስትሪታት ኣሉሚንየም ኣሜሪካ ብኣሉታ ይጸልዎ ከም ዘሎ ዝጠቐሰ ፕረዚደንት ትራምፕ፣ ናይ 10 ሚእታዊት ሓድሽ ቀረጽ ክትግበር ምዃኑ ሓቢሩ። ነቲ ውጥን ዝተቓወመት ካናዳ፣ ኣብ ልዕሊ እታው ኣሜሪካ ተመጣጣኒ ዝበለቶ ስጉምቲ ክትወስድ ምዃና ክተጠንቅቕ ብምህላዋ፣ ንግዳዊ ዝምድና ክልቲኤን ሃገራት መሊሱ ከይሽሕክር ስግኣት ኣሎ። እቲ መደብ ተግባራዊ እንተኾይኑ፣ ኣብ መንጎ ኣሜሪካ፣ ካናዳን ሜክሲኮን ንዘሎ ነጻ ንግዳዊ ስምምዓት ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ፕረዚደንት ትራምፕ ኣብ 2018 ኣብ ልዕሊ እታው ኣሉሚንየምን ሓጺንን ካናዳ ዝወሰኖ ቀረጽ ኣብ 2019 ከም ዘልዓሎ ጸብጻባት የረድኡ። ምምሕዳር ፕረዚደንት ትራምፕ፣ ሰደድ ኣሉሚንየም ካናዳ ኣብ ኣሜሪካ ጠንቂ ሽቕለት ኣልቦነት ይኸውን ከም ዘሎ እዩ ክወቅስ ጸኒሑ። ትማሊ 7 ነሓሰ ኣብ ህንዲ ህዝቢ እተመላልስ ናይ መጓዓዝያ ነፋሪት ኣብ እትዓልበሉ ዝነበረት እዋን ብዘጋጠማ ምንሽርታት መስመራ ስሒታ ንሓደጋ ብምቅላዓ ክልተ ኣብረርታ ዝርከብዎም ብውሕዱ 18 ሰባት ከም ዝሞቱ ተሓቢሩ። እታ 10 ህጻናት ዝርከብዎም 190 ተሳፈርትን ኣባላትን ኣሳፊራ ምንባራ ዝተገልጸት ቦይንግ 737 ዝዓይነታ ዋንነት መንገዲ ኣየር ህንዲ ዝኾነት ነፋሪት ካብ ዱባይ ተበጊሳ ኣብ ኣህጉራዊ መዕርፎ ነፈርቲ ካሊኩት ክትዓልብ ኣብ ዝፈተነትሉ እያ ነቲ ሓደጋ ተቓሊዓ። እታ ነፋሪት ኣንሸራቲታ ናብ ስንጭሮ ብምጽዳፋ ናብ ሰለስተ ከም እተገምዐ ዝሕብሩ ሰብ መዚ ሲቪላዊ ድሕነት ህንዲ፣ 173 ተሳፈርታ ከቢድን ፈኲስን ማህሰይቲ ወሪድዎም ኣብ ትካላት ጥዕና ተዓቒቦም ምህላዎም ኣረዲኦም። ብመሰረት ኣፈናዊ ውጽኢት መርመራታት፣ ጠንቂ እቲ ሓደጋ ኣብቲ ቦታ ዝወቅዕ ዝነበረ ብርቱዕ ዝናብ ምዃኑ እዩ ዝግለጽ ዘሎ። እዚ ሓደጋ እዚ ድሕሪ እቲ ኣብ 2010 ኣብታ ሃገር ዘጋጠመን 152 ሰባት ዝቐዘፈን ተመሳሳሊ ሓደጋ ዝኸፍአ ከም ዝኾነ እዩ ዝግለጽ። ናይ መወዳእታ ዜና። ብዘጋጠመ ሓደጋ ኣብ ወሰናስን ደሴት ማውሪሸስ ክትጽጋዕ ዝተገደደት ነዳዲ ዝጸዓነት ዓባይ መርከብ ብገለ ክፋላ ነዳዲ ክልሑኽ ብምጅማሩ መንግስቲ ማውሪሸስ ትማሊ 7 ነሓሰ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ኣስታት 200 ቶን ዝተጻረየ፣ ልዕሊ 3800 ቶን ድማ ዘይተጻረየ ነዳዲ ዝጸዓነት ዋንነት ጃፓን ዝኾነት መርከብ ዛጊት ጠንቁ ብዘይተነጸረ ሓደጋ ኣብ ደቡባዊ ምብራቕ ደሴት ማውሪሸስ ክትጽጋዕ ከም እተገደደት እዩ ዝሕበር ዘሎ። ድሮ ነቲ ተኸሲቱ ዘሎ ላሕኲ ንምንጻህ ዝዓለመ ስርሓት ተበጋጊሱ ከም ዘሎ ዝጠቐሰ ዝጠቐሰ ሚኒስትሪ ኣከባቢ ማውሪሽየስ፣ ካብ ጎረባብቲ ደሴታውያን ሃገራትን ግዝኣታትን ደገፍ ክግበር ተሓቲቱ ከም ዘሎ ኣፍሊጡ። እቲ ሚኒስትሪ ኣብ መግለጺኡ፣ ከምዚ ዝበለ ሓደጋ ወሰናስን እታ ደሴት ክኽሰት ናይ ፈለማ ምዃኑ ብምንጻር፣ ንዕኡ ዝበቅዕ ዓቕሚ ከም ዘይብሎም እዩ ሓቢሩ። ተኸሲቱ ንዘሎ ላሕኲ ኣብቲ ከባቢ ብዘሎ ብርቱዕ ማዕበል ንምዕጋት ዝተገብረ ጻዕርታት ውጽኢት ከም ዘይተረኽቦ ዝሕብሩ ክኢላታት፣ እታ መርከብ ተወሳኺ ሓደጋ ምስ ዘጋጥማ ክወርድ ዝኽእል ከባብያዊ ዕንወት ንምግማቱ ከም ዘየጸግም እዮም ዝሕብሩ ዘለዉ። ሰፊሕ ክፋል ገማግም ባሕሪ ናይዛ ኣብ ህንዳዊ ውቅያኖስ እትርከብ ደሴታዊት ሃገር ማውሪሽየስ ብድሙቕ ኮራላት ዝወቀበ ብምዃኑ፣ ጽላት ቱሪዝም ቀንዲ ምንጪ ቁጠባዊ እቶታ ምዃኑ ይሕበር። ዝኸበርኩም ተዓዘብትን ናይ ሰዓት ሓፈሻዊ ዜናዊ መሰናድኦ ኣብ ተዛዚሙ ኣሎ። ክሳብ ዝዛዘም ብምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ መዓልቲ።